ثانك يو افهم ازيو سفح عميق سلازغونه عميق كاونت بومنجلت كارلي حجان هوفلي بب مويانا زينات موياونا قداس سلازغونه اجبب مويانا ببوان لقبنا منيات انتايو اتن قالسيسي اب ميديا دبلوماسي ستات انتقصنا يندين هجا بب عودناتهم ننفلت مزينا كمزان قباد لنا وقت ونقبل زيادة أورجانيك يومنا بمدبات كنم أنت غيرنا زيادة خلنا بالمعتقدين بقالها سلزي تبق مليس كالي كي نتم قالوا كي هزوم ناب حاو حابتش حاو نايب حابت نابخا خير حابت سلام كامو ندغنا نابخا خمت انتاي مبل نزي هايله الله هو اسمع له سمع الله هاي كي منتان كي جزيهم كنت منتان نابهبتا بحق عينسي أبدا حلف دهول مانس كم زي هاي لعنتو يزغلطو حزننا أموتا عندنا تنينا حجتي تقام في البداية دخولنا بعالم لخاوي مقابئين قال خسي كنسس نخيل تخولتا تعلو للكا تحسب مساخا قال ايتخ انتايا بتسايد كايو ودب عصبسي نخدع عمد كم دغنا نخاي كم ذهبو ايو دسمع مغاب حب امو الصغه بحقاوي مدايسي حقاوي صعبين هاجرنا بحدقه هود سئل كل دخلت زين كل تحتات يغنى لي وتقدمت كو قرب دمص حشش شبل نيرو تدغما لي صبغ نير تقدمتي دغما انتايا لي تقدمتي سي اتوم قدايات تاسيومم دلو تدابيتات ابزي عالماوي مقابئيا كسي دمسوتلو اغاطامي الدو نعوس انتاي تمعدنا تقدمتي ثانك يو اوكي قلتي عبيتي بوزح مصنعتن كساين زليانن لان حصر ابيلا خملسان كفتني كم تفلطو اتي خغبر صنحه صعري بتي ناي حبرات منغستات مرماري كوميشن اكلتشن 15 2016 زقرب صبصاب نيرو سودماني اب إرترا عبي جسد مسل ودسب كم زلو نزو قبرو أكالاتون بتمتنعت تلاليوم التثبيت زنبرة أوش عادي نتهم قبل زفتمو جسد زفتمو زلو كتقربهم عدل كابزي هالوه بتي أهجراوي نحبرات منقصات عبدالكا نبتي تمديبو لزنبرة خي كيد البوليتيكا ناي زعسب تقصكايو بدحر زعسب نيماراتن سعوديان مهاو تن ربحتا ناي البوليتيكا ابت حبرات منقصاتون ناي مس ربحاتات كيدو تغداي كمتي تاي جميرو زنبره كمتو بوزحات دغيفونو زنبره ابتي ناي ICC زبحال اغراوي ناي غبناوي بيت كلفي قريب كانتهم بدلتي بدغفنا اغراوي حبرتسب كغبراي تخالن اغاطامي اتي ناي عصب بوليتيكا نبوزح نغير صليو مالتي حجي كم سبلو زلها جنتاي تبليرا شيلاكي تروس ولا زنايتنا محبر ناي حقي سب ناي سمويا حقي محبر رسال لو سوسايتي زبال انتاي مدبابغي سنيرو اتي يونيفرسال جوريسديكشن زبال الله انتاي زخونه يكون سب اوش عدي اتي ناي لسباو مسل زملكت لسات سباو مسلات زفصمه سب تورچر زغبره سب بزي غبو زقتله جينوسايد زفصمه سب ابتز اتول عدي غيشو ابز مصول عدي نتا ابت عدي زل ابت هاجر صبقاتات غيركا كتتحزو خم تخيل ازي يونيفرسال جوريسديكشن دما الله مالتي اجي تاي نزل مغبار كن تومنا حقي سب مويا مرتعو عكيبكا صنيحكا بقعات مساخر قريبكا نابنت كم تفلطوسي ذا
ተቃላሲት ኤልሳጭሩም ኣብ ዓዲ እንግሊዝ ንበዓል ናይ ዝክፍሉ ናብቲ ኣብታ ሃገር ዘሎ ቤት ፍርዲ ከተቅርቦም ብዙሕ ተንቀሳቂሳ ነይራ ግን ነዚ ዝኸውን እኹል መርትዖ ፈቃደኛታት መሰኻኽር ተበዲልና ዝብሉ ተገፊዕና ዝብሉ ኣብ ርእሲ ስድራና ኣብ ርእሴና ከምዚ ዓይነት ገበን ዝፈፀመ ሰብ ኢሎም ክምስክሩን ኣብ ቅድሚ ቤት ፍርዲ ቀሪቦም ቃሎም ክህቡ ዝኽእሉ ሰባት የድልዩ ማለት እዩ ነዚ ምልከት እቲ ናይ ሕጊ ሞያ ከምኡ ሓደ ኮሚቴ ኣቂሙ ነይሩ ግን ንበይኑ ክገብሮ ዝኽእል የለን ቀዳማይ ነገር እቶም ገበን ዝፈፀሙ ተባሂሎም ኣብ ርእሲ እስከ ድምፅ መፅእ ኣሎ ገለ ድምፅ መፅእ ኣሎ ብገለ ሚት ግበርኩም ሕራይ ሃብታም ሓንቀፅል ኣረ ስለዚ እቶም ግዳያት ትኹኑ እቲ በደል ከም ዝፈፀሙ ዝፈልጥ ህዝቢ ሰብ እቶም ገበን ዝፈፀሙ ዕሉላት ገበነኛታት ናብ ዝወፃ ናይ ኤውሮጳ ኹን ናይ ኣሜሪካ ካኣትዉ ከለዉ ብቐጥታ ናብ ፖሊስ ዝኣትዮም ናብቲ ኣብቲ ሃገር ዘሎ ፖሊስ ኣቕሪብካ ናብ ፍርዲ ከተቕርቦም ፃዕሪ ክፍተን ይከኣል እዩ ማለት እዩ እዚ ከም ሓደ ኣማራፂ ክንጥቀመሉ ንኽእል ስጋዕ እቲ ኣብ ዓድና ተመሊስና እቲ ዝገበርዎ ገበን ኣብ ቅድሚ ብሕጊ ዝቆመ ቤት ፍርዲ ቀሪቦም ስጋዕ እቲ ዕድልቲ ዝኽፈተልና ማለት እዩ ስጋዕ ናብኡ ንበፅሕ እዚ ኣማራፂ እዚ ክጥቀመሉ ንኽእል ኢና እቲ ብዛዕባ ናይ ዓሰብ ዝበልካዮ ዶክተር ሞጎስ ብዛዕባ ብዙሕ እዚ ምስ ኢንተርናሽናል ሪሌሽንስ ዓሚቆ ክትንትኖ ይክእልን እየ ግን ካብቲ ዘለኒ እዚ ናይ ሕጊ ሶሳይቲ እውን ሓደ ወረቐት መፅናዕታዊ ወረቐት ኣቕሪቡ ነይሩ እዩ ብዛዕባ ልኡላውነት እዚ ዝግበር ዘሎ ውዕል ምስ ኢትዮጵያ ይኹን ምስ ስዑድያ ምስ ኢማራት ዝግበር ዘሎ ውዕልሲ ኣብ ቅድሚ ህዝቢ ዘይመረፆ መንግስቲ ወከልቲ ህዝቢ ዘይመረፅዎ ካልኦት ረብሲቶም ሚኒስተራት ከማን ዘይፈልጥዎ ዝተገብረ ውዕልሲ እንታይ ውፅኢቱ ድሕሪ መንግስቲ ምውዳቕ ከ እንታይ ሳዕብየን ክህልዎ እዩ ዝብል መፅናዕቲ ተኻይዱ ነይሩ ሓደ ፅሑፉን ኣውፂኡ ማሕበር ስለዚ ንዕኡ እውን ክትውከስዎ ተገዳሲ ሰብ ክውከሶ ይኽእል እንታይ እቲ ሓደ ደሰክፍ ዝነበረ እዚ ኣህጉራዊ ዝምድናታት ህዝቢ ምስ ህዝቢ ዘይኮነ እቲ ናይ ቬና ኮንቬንሽን ዝበሃል መንግስታት እየን ውዕል ዝኣትዋ ስለዚ እቲ ሕጂ ንሕና ክንብድሆ ዘለና ኤርትራስ መንግስቲ የብላን ህዝቢ ዝመረፆ መንግስቲ የብላን ስለዚ ፓርላማ እውን የብላን ስለዚ እዚ ስርዓት እዚ ኣብ ክንዲ ህዝቢ ኤርትራን መንግስቲ ኤርትራን ወኪሉ ውዕል ክገብር ዝኽእል ኣይኮነን ስለዚ ምስ ዘይምልከቶ ኣካል ኢኹም ውዕል ትገብሩ ዘለኹም ኢልካ ክብዳህ ይከኣል ግን ኩሉ ሻዕ ናይ ኣህጉራዊ ዝምድናታት ብፅሩይ ብሕጊ ጥራይ ዝውሰን ኣይኮነን እቲ ኣሰላልፋ ፖለቲካዊ ሓይልታት ዲፕሎማሲያዊ ርክባት እውን ዝያዳ ዶክተር ኣዳነ ክገልፆ ይኽእል እሳቶት እሶም እውን ታራ ኣለዎም ማለት እዩ ስለዚ ኣዝዩ ዘሰክፍ ነገራት ኣሎ ልክዕ ምክንያቱ እቲ መራሒ ዝበሃል ህዝቢ ዘመረፆ ክነሱ እዚ ገና ዘይተቐልዐ ብቤላቤለው ጥራይና ንፈልጦ ዘለና ከምዚ ገይሩ ደኾኑ ኸውን ብገለ ናይ ዓረብ ክሳይ ሜድያታት ን32 ዓመት ፈሪሙሎም ንዓሰብ ኣብ ዓመት ከዓ 500 ሚልዮን የእትሎ ናብ ጅቡኡ ኣቕምጥሎ ባህል ግን እዚ ኣብ ቅድሚ ሚኒስተራት እውን ኣይቐረበን ሰሙን ክንድኡ ስልጣን እውን ዘለዎም ኣይኮኑን ኣብ ክንዲ ህዝቢ ኤርትራ ዝመረፆም ንህዝቢ ኤርትራ መሪፁ ዘቐመጦ መንግስቲ የለን ግን እዚ ከካትዕ ይኽእል እዩ ንፅባሕ ንጎ
ካብ ሕጂ እውን ክንቅረበሉ ዘለና ጉዳይ ኮይኑ ይስማዓኒ ስለዚ በዝኽ عميقو كاف قلصو تزيكالكو بزا حجي جزي قلت ناي حقي ناي بحبرنا قلصوون عم بيبقى خجلس كعالي مالت مصلحتها وصحف قريبا يرز ناي ارسان لو سوسايتي كلكم دغه اره اوكي هابتي تبغ مالسكايو وخمس دبل كايو خاقف يا سلا زخونه اجن كله كندسو سو تصقمن ديا أنا مودا تحطين دكتور دانسي انتاي حجه جبت أنا مدلو خنتي زكاة لنا زلو بزح جيزي كم إرتاوين أمونغو بوليتيكان أمونغو سبعوي مسل متبع نحاو زوينا حجه خنتات ناسي أب تي بوليتيكان بلو انتايو تي سبعوي مسل متبع نبلو انتاي مسلكا عادي اتا خاليتك مستيف عاده تقدميت مستقل مزاد حققت اساسا اذا خاليتك انتايو منا اسغا بدرجه كما مخاري مغاب سادك افتنا لوا افريقيا تملاوكا اتا افريقيا يونيون زبحالسي انتايبل انتاك ابقوم نابقوم قريبنا كنسمعون نخل نغات نتحابيرنا قالو عدلات بمنقد صادق دي افريكان يونيون مالتي يغنى لي قلت حتى حتى قالوا دكتور داني ثانك يو alright يغنى لي موغس نزن كل تحتات بتخالن متنا حصرا بلا غزي خيد الناس لزلو درا كل ساعات كوينلو ግን ቅድሚ ዝኣገረ ኣብቲ ዝሓለፈ ዘረባይ ሃይለ ምስሓተተኒ ብዛዕባ ናይተን ካልኦት ሃገራት ኣለዋ ድን ከምዚ ናህና ዝኣመሰለ ተመክሮ ዘለወኒ ኢሉ ሓቲትን እሞ ሓንቲ ፅሕፍቲ ኣቢለ ነይሮ ምናልባት ኣብቲ ኣርእስቲ ክርማ ዝደሊ ቦርን ፓወርፉል እያ ትብል post liberation politics in Eritrea and Zimbabwe ta ጸሐፊት ድማ ሳራ ሪች ዶርማን እያ ትበሃል ካብ ዩኒቨርሲቲ ኤድንበርግ እንድሕር ክትደልይዋ ኮንኩም ማለት እዩ ተመሳሳሊ ጽሑፍ እውን ሓንቲ ቴሲስ ኣላ ብኣማን ስዩም ተጻሕፈት ሳውን እንተራእኹማ ጽብቕቲ ኮይኑ ስማዕኒ ንእግሪ መገድና ማለት እዩ ኣብተን ሕቶኻ ክመጽእ نحنا كم political scientist انتاي نبل مسيلكم كل بوليتيكايو بوليتيكا ما كل ينان كما لست عبلالتند ناي بوليتيكا طبعا نحر زارب كونكا بزعبا شرفق تزارب تهونكا كل بوليتيكايو مقنياتو مس حيلين سلطانن زخيت سلازغونه حقو نغزار اسو بزعوا بوليتيكا ببوليتيكان زصلو خوينو ولاو نتسرع امرون زراولو زلنا ونغزار اسو سغا تفاميلين نابتخستاياتن زمص زو نغزار اسو بوليتيكاي حجي اندحر بزعوا سبعو مسلات اندحر كزرب كوينو دما نغزار اسو حدا كابتي ماكل ناي بوليتيكاي مغنياتو سبعو مسلات بمسرتو انتايو امونغو زيغاتاتن منغستن زلو ناي غبوئن مسلاتن كونتات زرئي هو زملكت غداي سلازخونه ازي ابت ماكل ناي بوليتيكا روغبو ምናልባት ፖለቲካ ከመዘራርባና ብሎ ኸላ ከም ናይ ልሙድ መዓልታዊ ዘራርበና ብዛዕባ ስልጣን ዝኣመተ ኸውን ኽእል ፖለቲካ ክትብል ከለኻ ምስ ናይ ፖለቲካዊ ሰልፍታት ናብ ስልጣን ወይ ናብ መንግስቲ ናይ መሓዝ መንግስቲ ናብ ምቕያር ዘድሃበ ስርሒት ወይ መስርሕ ወይ ምንቅስቃሳት ጌርና ንሪኦ እቲ ሰብኣዊ መሰላት ምጥባቕ ድማ ጥራሕ ነተጎደሉ ውልቀ ሰባት ፍትሒ ክረኽቡ እቲ ጋጢሞም ዘሎ ሽግራት ድማ ተሰማዕነት ክረኽቡ ተፈላጥነት ክረኽቡ ዝግበር ጥራሕ ጌርና እውን ንሪኦ ክንኸውን
ግን ኣብ መንጎ ክልቲኡ እዚታት ኣዝዩ ሓያል ዝኾነ ምትእስሳር ኣለዎ ሰብኣዊ መሰላት ኣብ ሓደ ብሕጊ ብፍትሒ ወይ ብሕጊ ወይ ብቅዋም ዝተቀየደ ዝምድና መንጎ መንግስትን ኣብ መንጎ ዜጋታትን ዘሎ መሰላትን ጉባኣትን ተጻፈፈ ኮይኑ ሕጂ ኩሉ ሻዕ እቲ ናይ ነዚ መሰላት እዚ ናይ ምኽባር ናይቲ መንግስቲ ሓላፍነት እንድሕር እቲ መንግስቲ ከምዚ ንሕና እኳ ክንብሎ ፀጋሚ ከምዚ በኤርትራ ዘሎ እንድሕር ኮይኑ ቅዋም ብሉ ክትውከሰሉ ቅዋም ኣለዋ እታ ሃገር ግን እቲ መንግስቲ ዝምርኮሰሉ ወይ ዘካይዶ ዝጥቀመሉ ቅዋም ስለዘየለ ምስ መንግስቲ ዘረኽቦ ዜጋታት ብናይ መሰላት ዘይኮነስ ዝያዳ በቲ መንግስቲ ዝብሎ ናይ ጎነፅ ኩነታት ኢና ንሪኦ ዘለና ሕጂ መብዛሕቶም ልክዕ ከም ሃብታ ኣብ ባዕሉ ጠቕሶ ኸውን እዩ ኣብ ተፈላለዩ ሲቪላውን ካልእ ሕግታትን መሰል ዝምልከት ነገራት ግን ብዙሓት ኣለዉ ብዙሓት ናይ መሰላት ሕጋጋት ኣለዉ ንዑ ክኽብር ክትብሎ ግን ሓደ ኣድማሳዊ ዝኾነ ቅዋም ክህልወካ ኣለዎ ንዑ ዝቆሙ ትካላት እውን ከም ቤት ፍርድን ካልኦትን እውን ክህልወካ ኣገዳሲ ይኸውን ግን ካብዚ ኩሉ ዝዓበየ ግን እቲ ኣብ ስልጣን ዘሎ መንግስቲ ብዛዕባ እቲ መሰል ደቂ ሰባት እምነት ክህልዎ ኣለዎ ከተግብር ወይ ከተግብር ክረአ ክኽእል ኣለዎ እዚ ካብ ዘይኮነ ኣብ እታ ዘላትካ ዕድል ከምዞም ብዙሓት ኣሕዋትና ሃብታ እውን ጠቒስዎ ነይሩ ከም በዓል ኤልሳ ጭሩምን ካልኦትን ኣብ ናይ ዓለም ለኻዊ መጋበያታት ናይ ምጥባቕ መሰላት ኣብ ናይ ዓለም ወይ ኣብ ናይ ካልኦት ሃገራት ቤት ፍርድታት መሰል ደቂ ሰባት ንኽኽበር ናይ ውልቀ ሰባት መሰላት ንኽኽበርን እቲ መንግስቲ ኤርትራ ከምኡ እውን ኣብ ትሕቲኡ ኮይኖም ዝሰርሑ ዝተፈላለዩ ውልቀ ሰባት ብዝገበርዎ ወይ ብዝተጠርጠርዎ ገበን ታትነት ክህልዎም ዝፅዕሩ ዘለዉ እዩ ብኡ ጎኒ ንጎኒ እውን ዝገብርዎ ስራሓት እንተልዩ ህዝቢ ኤርትራ ብዛዕባ መሰል ደቂ ሰባት ዘለዎ ኣፍልጦ ዝያዳ ክብርኽ ዝገብርዎ ዘለዋ ናይ ዝተምህሮ ዝገብርዎ ዘለዉ ናይ ዝተምህሮ ስራሓት እውን ኣሎ ሕጂ እዚ ግን ልክዕ ምስተን ካልኦት ፖለቲካዊ ሰልፍታት ኢልና ንጠቕሰን ኣብዚ ዲያስፖራ ዘለዋ ዝህቦ ኣስተምህሮን ጎስጓሳትን ውዳበታትን ይመሳሰል ክንብል ከለና ግን እቲ ዕላማ ግድነት ሓደ ማለት ኣይኮነን እቲ ዕላማ እንታይ እዩ ናይዘን ሰልፍታት ነቲ ስርዓት ቀይርካ ሓደ ዲሞክራሲያዊ ኣካል ምፍጣር እሞ እንተተኻኢሉ ድማ ንሰን በቲ ዝኽኦም ቅዋም ስልጣን ተደይበን ንሰን ዘለዎን ፖለቲካዊ ፕሮግራም ብህዝቢ ተመሪፀን ማለት እዩ ንሰን ዘለዎን ፖለቲካዊ ፕሮግራም ኣብ ተግባር ንኸውዕላ ዝህቅና ዘለዋ እተን ሰብኣዊ መሰላት ግን ንመሰል ደቂ ሰባት ዝኽብር ፖለቲካዊ ሃዋህው ብዘይገድስ መን መንግስቲ ክኸውን ንመሰል ደቂ ሰባት ዝኽብር ፖለቲካዊ ስርዓት ክትከል ግን ሓደ ካብቲ ዕላምኡ ገይሮም ዝርእይዎ ሕጂ ብተዘዋወር መንገዲ እዚ ስርዓት እዚ ከልግስ ወይ ድማ እዚ ስርዓት እዚ ዝቕየረሉ ወይ ኣተሓሳስቡን ኣካይዱን ዝቕየረሉ መንገድታት እውን ጎኒ ንጎኒ ዝጉስጉስኦ ወይ ድሌተን ምዃኑ እውን ኣብዚ ምስተን ፖለቲካዊ ሰልፍታት ዘለዋ ዝዛመድ ስራሓትን ንጥፈታትን እውን ይካየድ ይኸውን ስለዚ ኣብ ከምዚ እዩ ዘሎ ትኽስታያት ማለት እዩ ተስፋ ገብር ተንፍልልያት ዝምድናታትን ገሊፀ ክኸውን
እታ ካልአይቲ ብዛዕባ ኣፍሪካዊ ሕብረት እንታይ ክግበር ክኽእል ሓንቲ ምናልባት ክትጥቀስ ትማሊ እውን ምናልባት ሙሴ ኤፍሬም ተዛሪብላ ኸውን ኣብ ናይ ኣፍሪካ ህዝቢ መሰላት ናይ ኣፍሪካ ኮርት ዝገበርዎ ኣብ 2005 መስለኒ ክስ ተቐሪቡ ውሳኔ እውን ዝተዋሃበሉ እዚ ቤት ፍርዲ እዚ ኣካል ናይቲ ኣፍሪካን ዩኒዮን ብሓፈሽኡ ቅርፂ ስለዝኾነ ወይ ኣካል ወይ ኦርጋን ስለዝኾነ ሓደ እዚ ዝተገብረሉ ጉዳያት ንዑታት ኣተሳሲእካ ምናልባት ከመይ ክግበር ከም ዝከኣል ኣብኡ ስራሓት እውን ከድሊ ክእሉ ናይ ኣድቮኬሲ ግን ብመሰረቱ እቲ ናይ ኣፍሪካ ፖለቲክስ እንድሕሪእናዮ ኣብ ስልጣን ዘለዎ ኣካላት ዝለዓለ ነቲ መንግስቲ ወኪሎም ስለዝቀርቡ ዝለዓለ ፅልዋን ካብተን ካልኦት መንግስታት እውን ዝሓሸ ተዳናጋፅነትን ወይ ሶሊዳሪቲ ይረኽቡ እዚ ድማ ከምቲ ዝበሎ ኣብ ዝኾነ ይኹን ኢንተርናሽናል ሎው እተን ሳብጀክት ምናልባት ሕጂ ኣብዚ ናይ ግሎባላይዜሽን ሌቭል ብዙሕ ዳይቨርሲፋይድ ወይ ድማ ብዙሕነት እንዳመፀ ይኸይድ ኣሎ ግን መሰረታዊ ናይ ዓለም ለኻዊ ሕጊ እተን መንግስታት እየን ሳብጀክት ወይ ድማ ኣካል ናይቲ ሕጊ ወይ መለስትን ተሓተትን ዝኾነ ሕጂ ብኡ መሰረት ኣብዚ ናይ ኣፍሪካ ዩኒዮን ድማ ብመሰረቱ እቲ ናይ ክብረት ወይ ናይ ውሽጣዊ ጉዳያት ኢትካ ዘይምእታውን ከምኡ እውን ልዕላውነት ናይቲ ሃገር ምሕላውን እዚ ቀንዲ ጉዳያት ሕጂ ውሽጣዊ ፖለቲካዊ ኩነታት ከም ናይ ኣህጉራዊ ጉዳይ ኢልካ ከተቕርቦ ብዙሕ ፃዕርታትን ብዙሕ መርትዖታትን ዘድልየሉ ኣብ ርእሲ ይኸላይ ደሓን ዝኾና ከስማዓ ዝኽእላ ማሕበራትን ከምኡ እውን መንግስታትን ኣብ ጎንኻ ክትሰርዕ ከድሊ እዚ ኮይኑ እውን ስጋብ ኣብታ ኣጀንዳ ናይ ኣፍሪካን ዩኒዮን ዝመፅእ ብዙሕ ሽግር ብዙሕ ፃዕሪ ዘድልዮ ጉዳይ ምክንያቱ እቲ ኣፍሪካን ዩኒዮን ስጋብ ኣብቲ ናይ መንግስታት መጋበያ ስጋብ ዝመፅእ እሱ እውን ተኻቲዕሉ ስጋብ ዝምልሶ ብዙሕ መስራሓት መሰናኽላት ኣለሞ ኣብኡ እውን መብዛሕትኡ እዋን እቶም ሃገራት ወከልቲ ስለ ዝሳተፉ መንግስቲ ኤርትራ እውን ኣብኡ ክሳተፍ ስለ ዝኽእል ኣብኡ ዘለካ ናይ ምሕላፍ ዕድል ነቲ ነጥብታት ብጣዕሚ ኣፀጋሚ እዩ ዝኸውን ግን ኮይኑ ኣይኮይኑ ግን እቲ ንሕና ከም ኤርትራውያን በቲ ፀንሐና ናይ ቃልሲ መድረኻት ከምቲ ዓንተወይ ዝበልክዎ ኢትዮጵያ ፀላኢትና ብምንባራ ኣብቲ እዋን እቲ ገዛኢትና ስለ ዝኾነት ካብቲ ኣህጉራዊ ኣርእስቲ ብጣዕሚ ርሒቑ እዩ ፀኒሑ ንሕና እውን ብኡ መሰረት ክላእ እዚ ኣፍሪካ ትርጉም ኣብሉን ኢልና ዋላ እውን እቲ ናይ ቃልሲ ዲፕሎማሲ ዝካየድ ነበረ ብህዝባዊ ግንባር ኮነ ዋላ እውን ተጋድሎ ሓርነት ኤርትራ መብዛሕትኡ እዋን ናብ ኣፍሪካ ዘይኮነስ ዝያዳ ናብ ሃገራት ዓረብን ኤውሮጳን ዘተኮረ እዩ ነይሩ ብኡ መሰረት ዝኾነ ይኹን ናይ ኤርትራዊ ኣርእስቲ ኣብ ኣፍሪካ ኣብ ሲቪካዊ ማሕበራት ኮነ ካልኦት ብዙሕ ተሰማዕነት ዘይፀንሑ እዩ ሕሉፍ ሓሊፎም ኤርትራ ተልካዮም ዋላ እውን ኣብ ዝለዓለ ደረጃ ዘለው ኣበያ ዝብሉኻ ስጋብ ሕጂ እውን ኣይትስእንን ኢኻ እዚ እንታይ እዩ ዘሎ ምናልባት ንሕና ፓብሊክ ሪሌሽን ሕፅረታት ኣብዚ ኣፍሪካ ብዙሕ ክንሰርሖ ዘለና ስራሕ ኣሎ ኢለ ዝኣምን ብሕልፊ ድማ እዘን ሕጂ ብሓባር ክሰርሓ ዝባጋገሳ ዘለዋ ፖለቲካዊ ፓርቲታት ንበለን ወይ ምንቅስቃሳት ከምኡውን እዚ ናይ ይኣክል ነዚ ሲ ከም ዓብይ ኣተኩሮ ገይሩ ምስተን ዋላ እውን እቶም ናይና
معكنات زينا زلو مستنا صلوت زبهالا ناي معكنات زينا ناي أفريقاون نجزاسو ندبلكاسي بزح أفلوطو ختحدرن بزعوا كنتاتنا كتردان حنسا أسي مسع ولو نابتنا هنا درجة بوليتيكاوي بايتان نتقف دحانا فلوطو لنا بزعوا ناي أفريقان بوليتيكس نبهال عنكيلات ونجزارسو إذن إيرترا كنتات بمنتاي كم تجمرو لهم يو زجنكاكا كومو تلكام إذا دا أمونا عسرا خفل زبن ناي ميدل إيجي خم زلهم ملل نبرقلوخا مغنياتو ولاون مسيبني كم ديكتاتر ولاون مقابة كم ديكتاتر سي إتن ناي بحث غازيتا إتن ناي بوليتيكاو سلفتات من قصاص بزي قدس معرخ ندي يحجقر له معرخ ندي كستاي قبر له سي إتن ناي من قصاص كابن نابن كاب هاجر وزيخان هاجر كاب ممناس إتنا يقول أو نبرتك صدرها زيتن كف مقانو انترفع بوليتيكاوي مقروق استزياتي خاسي مزن هنا ودادير كحت ضربهم كلها بزح حفلوت أزدليو بزح سرح زدليو سلازخونه عبز خنسرحلو أقداس مثلني إتي دبلوماسا وعقمنا من البعض كنبرخو كنكل علنا جن كنريو خلنا إذا سرعات هجدف أب أفريقيا بزح تسمع عنك كم زي بقولوا كنرد لنا إذا زيادة علوه أب تقول الشعب زجبرو ناي إنفورمال عسرارها بزح نتزلوا هبوافات ندات تقمة بسلدين نبلة بزح ناي كال علاون زي كونه سرحات كم زلون هم فلتوا نخيل أو دمان بوليتيكاو من قصاصات جبرون حدا جازب حلو كناتاتون كله خلي جن كل شيء قالس لزقونه إتي حيلنا همز نبلوز لنا حيلنا يتن ودبات بهلا ندحر تحبابيرو حيال زخونه ناي دبلوماتيك كور فتير كاسي ناب أفريكان يونيون تي نيرترا قداي أجندا دي أتولو مخينات تقولتات يلن مالت هاي كونن إذا زجبرنا من البعض نصهم كم تقولنا زي تقولوا مفتاحي يلن كل شعب مفتاحي هابانا جن أبت مسجاجر وان نتا principle نتين unconstitutional change of government زبلوانو بزي قواماوي لوتي أين قبلينا خمسة نايمالي زتخيل إن حراب زيناتات سمعكم ما تقول حجي نساون عبدالرو ملوات هجدف كتمت أنا الحتوس لزقنا بزي أهبراو تفلات إنك ون منجستي كدلدل عشجار سلزقنا تمسكاجر منجستنا عشجار هون الناس لزقل نزيع خميرنا بايكان فترة لا كاب حجي تسرح زلوا قداي كوينات ريعينمو أو أتوكيرنا كل نجارات كنوادت أقداس مسلم يغني الله. Thank you موجوس حوي كي كل فكا يغني لنا كل هاتكم أجايشنا وكل لا موجوس حوي صبوا حتات كقرب سنيحو صبوا كملس سنيحو كله عينة حتات I hope كل هاتكم ببالتوكن بفيسبوكن كونكم نزي برنامجنا يحضر جعلنا أما كتتال تركبوا أزيو تمرتاوي مدب كوينو تكاتبوا تلو تصفى جبر بوجنا تي مدبنا كيزي نداب كعيز خير زلو من الوقت حنتي نقول لغاتكم حنت حتى قربلكم بثلاث دقائق بأربع دقائق تملوا سواء وزي حلف مجمرتا نعخاتكم ونسألتكم كليناكم سلز أنحنا أبتم وياهم تراك تتكروا سلز أنحكم كابتم وياهم وتسعي جل ختموا وتدلي ونجر كتراجلوا وتدلي ونجر كابت زحلة في حتوات نتولو أبون جل عقمكم كتبركتو كل جزيتي تمرتنا حدا ما يطلع يكون تبص على بزح نجر كتنكف زخيليو أو نيجي يعدلك كترخبو حدا
كلاي نجر كم تسلام لكم ناز وصاخم سلام لكم نات كتفليو كلاي سالساي كا نتوم أسرات بفلاي انتو من دي تدالي زولو زمدب نعوم تمحلالفو ملأختي እንደገና كله إيرتراو هاجراوي كم دمدمتا تمحلالفو ملأختون نسأنا تحزاب بيلكم أي قرب كي بقى دحان انت نوحي كاب 4-5 دقيقة زي بزح نفس وقفكم كنا بالمو بوخن عصوز مدبنا يلو معلتي لذي ايلو بخميك نجمرينا عنتو يفريحكم منيركم دانيا من قناس لزولو بوخن جمر دحان انا ونكفرحو حجي لذي حاونا هبتاب بأخمر دحري خازم بوليتيكنيات يقوم تأسرنا دلهم دكتور دانا بو قتل دحريون قطبات لايو بروفيسور كاب دحري دكتور كتقصليخا مጨረሽታ دحانيو بعين محرتي زرينا بمعراينا مفواسنا زغايا سايكولوجيست لنا مጨረሽታ افريم حاوي كتمصيخا مالتيو مو كمسعنا هبتا باخا نجمر قصل يا ثانك يو هو مجمرا اسرات زملكت صنعات نايتي زساقاي زلو بشحات بيتسب سخموغس دلي اتزحزن بزحات نحنا اتيوم فوفورياتهم زوم 15 يوم غازيطنياتات بصوتنا راينا نفلت زلنا مسوم تدميروم دايوم ابزلو زي تباهلو كم نسمعها ابتي دسيتات ولا يساسرو غليوم اب بعل حالات كله زبهل اون موت زتغالصو بزحاتهم انا ህዝቤርሳ ኣብዚ ሕጂ ዘሎ ኩነታት በቃ እቲ ዝኸውን ዘሎ እቲ ዘጋጥም ዘሎ ብዓይኑ ስለ ዘይሪኦ ዘሎ ጽባሕሲ እቲ ጽባሕ ቀንዲ እቲ ዘሰንብድ ነገር ከጋጥመና ንኹልና ኣብ ጥዕናና ዝትንክፈና እዚ ዘይገበርና ህዝቢ ኢልና ብኩነታትና ንሓፍረሉ ግዜ እቲ ዝገደደ ምክንያቱ እቶም እስራት ጽባሕ أبيت أسيرهم كم دلو أنتي كندي كابهم بهوت كموتيهم كندي كابهم كا ولاتهم بهوت ترفو أمنتي كنا تاتنا خرقهم تم بهوت زحلفها أمنتي كنا بخمي كنا تاتي بحليف إذا بتعم خم هزبي لكامش تكون قبره زقبانا زي مقبارنا نزس قايز كان حصر زي مخالنا نفسي دميره بتعمي قريتها حتت مالتي نازل محصاركا تزقبعنا خنقبر كلنا نستافر وقت عم نسوع مالتي لو ما حتيرنا تزاريبنا كنتي لو مزنبره بصفي حقا انا ونبعلي تمايره سزولنا نايسنا امراوي ناي كله وريد زول عدرع كلنا تردينا له بز قاطعمون كبلوز دلي كلنا يرسوان تصقاي صباحون كيقصل مخنياتو قواماويت ديمقراسياويت حزب زم لولاونتنا حق زلوا هاجر بحق تجزع هاجر سلطان نبتي وانو ناب حزبي كملس انت دا خوينو اتم بب مويانا زلنا بب مويانا توديبنا نتصبح زخون بوليسن استراتيجين كاب حيجي زي سرحنا له كان ديكتاتور كيولد اب تعدي كنطقق علينا مخنياتو كم زريو زلهو دحنا صنت اتم زليو تكالات زليو حقتات بتزقبع ايتدالو نيرم بقدمنا صنت اسو خاي زويلس سلازعتوه اب تحت ولقمل كنودق زسجددنا سلاز تاريخ زخلاي كيدقم كله بابو موي توديبو ببت نوع زملكت مدلاوات كجبر موتي مسغاغر ساعات حصير كون قلطيفنا ناب قواماون تكالاون سرعات كناتو بزغاطامي كزها خردلي مالتي زي اخبل الزخل احواتي
حراي حبتاب حوي يا امو نامن نقصل لنا ز بوليتيكኛታት ኢና نقصل لنا دكتور አዳነ ናባኻ ኦኬ ወጽኢና አለ መስለኒ ዶክተር አዳነ የለን ተወሪፍና አለ መስለኒ እስኪ ዶክተር አለኻ አለሁ ሚት ከሪያ ጸነህ ዋይል ሐወይ እንታድብል ነህረሲ ፖለቲከኛን ፖለቲካል ሳይንስስ ሓደ ይኮኑን አብዙሕ ዋናት ውን አንጻርዮም ማለት ምክንያቱ ፖለቲካል ሳይንስ ስርሑ ነቶም ፖለቲከኛታት ምንቃፍን ምትንታንን ስለዝኾነ መብዛሕትኡ ዋናው ዘሎ ተጻዋታት ሓያሊ ብዙኾነ ብጣዕሚ ጽቡቕ ኣምሲና ኣነ ውን ገዛ ርእሰይ ልክዕ ከምታ ሃብታብ ዝበሎ ብዙሕ ተማሂረ ብሕልፊ ድማ ካብ ተፈላለየ ሞያ ዘለና መፂና ብብዙሕ ብተፈላለየ መንገዲ ዝረኣናዮ ሽግር ናይ ኤርትራ ሽዑኳ በቃ ባሕሪ ብጭሪፋዲ ዝበሃል እንትኾነ ንገዛ ርእሱ መጀመሪ ስለዝኾነ ድሕሪ ሕጂ እውን ዓሚቕና ክንከዶ ኣገዳሲ ብጣዕሚ ጽቡቕ ነዚ ዕድል ዝኸፈተውኩምልና ሕድሪ ጀጋኑ ድማ ሕድሪ ጀጋኑና ብጣዕሚ ነመስግን ኣነ ብወገነይ ድማ ብጣዕሚ ክብረት ሃበለይ እዚ ድሕሪ ምባል ኣገዳሲት ነጥቢ ኤፍሬም ሓውና ዝበላላ እንታይ ኣሳ እቲ ተቐያያሪ መንነት ናይ ግዳይን ናይ ዓመፅ ፈጻምን ኣብኡ ብዙሕ ሓደ እንታይ ኢሉ ኣብ ገሊኡ እዋናት እንታይ ዝገብር እቲ ስርዓት ንሓደ ኣፀቢቑ ላዕሊ ቢሉ ድላዩ ክገብር ድላዩ ግፍዕታት ክገብር ይጎድፎ ድሕሪ ቁርብ እዋን ድማ ንዑ ብካልእ ተኪኡ እሱ ድማ ግዳይ ከም ዝኸውን ገብር እዚ ኣብ ሙሉእ ታሪክ ብረታዊ ቃልሲ ህዝቢ ኤርትራ ዝፀንሐ ባህሊ እንድሕር ግዳይ መን እዩ ኢልካ ከተመልክቶ ከም ማሕበራዊ ቃፀላ ከምዚ ይኽትብሎ ይትኽእል ንሃ እቲ ግዳይ ዝነበረ ገለ እዋናት ተግባር ጭካነን ተግባሪ ዓመፅን ኮይኑ ፀንሓካ ግን ብሓፈሽኡ እቲ ግዳይ ህዝቢ ኤርትራ ግዳይ ህዝቢ ኤርትራ እዩ እቲ ዓማፅ ድማ ዓማፅ ህግደፍ እዩ ኣብዚ ደረጃ እዚ ኣገዳሲ እዩ ግን ብከምዚ ዓይነት እቲ ኣብ ውሽጢ ኣብ ትሕቲ እዚ ሓፈሻዊ ኣዘራርባ ብዙሕ ነገራት ዝሓቆፍናዮም ስለዘለዉ እንድሕር ከም ሃገር መጻኢና ጽቡቕ ሕብረትና ውሑስ ከምዚ ንብሎ ዘለና ሃገራውነትና ዱልዱል ክኸውን እንድሕር ኮይኑ ንምጥምት እንድሕር ኮይና ታቅድም ቀዳድም ክንገብራ ካብ ሕጂ እውን ክንሓስበላ ዘለና ነፍስና ምሕታት እዩ ነፍስና ምሕታት ነፍስና ሕውየት መገዲ ምትሓዝ ካልኣይ ድማ ኣብታ መሰጋገሪ እዋናት ክህሉ ዘለዎ ናይ ዕርቅን ስኒትን መስርሕ ከነዋዳድ ኣገዳሲ እቲ ቁስልቲ ከይሕወና ኩሉ ሻዕ ከም ዝሃብታ ዝበሎ እቲ ጌጋታት ክንደግሞ ኢና ምክንያቱ ንሕና ብስነ ኣእምራዊ ናይ 100 ዓመት ቁስሊ ዘለና ካብ ወለዶ ናብ ወለዶ ክትሓላለፍ ዝፀንሐ ስነ ኣእምራዊ በሰላታት ስለዘለና ሓድሽን ናይ ቀደምን እዚ ከይሕወና መጻኢና ውሑስ ክኸውን ኣፀጋሚ ስለዝኸውን ኣብዚ ኣገዳሲ ኮይኑ ካብታ ኣብ ካልእ ሞያ ክዛረብ ምባል እዩ እቲ መልእኽቲ ንኡሰራት ቤተሰብ ከቢድ ዝኾነ ቃላት ኢልካ ከተደቃዕስ ትኽእለሉ መገዲ የለን ማለት ዝኾነ ቃላት በል ነቲ
ወሪድዎም ዘሎ ነዘን 15 ነዞም ጋዜጠኛታት ዘይኮኑት ነቶም 10 ኣሻዓት ኤርትራውያን መንእሰያት ኣረጎቲ ደቂ ኣንስትዮ ደቂ ተባዕትዮ ተዳጉኖም ዘለው ብዘይኸውን መገድታት ተረሲዖም ዘለው ኣብኡ ዝማስኑ ዘለው ሲ ዝኾነ ቃላት ከምዚ ኢልካ ክስታይ ክትዛረበሎም ሞ ከተዳዓስ ትኽእለሎም ቃላት የለን ግን እታ ሓንቲ ከም ሕድሪ ክንወስዳ ዘለና ነብስና እውን ምስ ነብስና እውን ቃል ክነኣተዋ ዘለና እቲ ናቶም ስቃይ እቲ ናቶም መከራ እቲ ናቶም ብኽያትን ንብዓትን ኮንቱ ንኸይከውን ቀልጢፍና ሃገርና ከነውሕስ ዝከኣለና ክንገብር ንመስዋዕቲ ቁርባት ክንከውን ኣገዳሲ ምዃኑ ንዕኦም ዘይኮንኩ ጥራሕ ዘይኮንኩስ ንኩላህና ካባይ ጀሚርካ ኣብዚ ናይ ሓደራ ናይ ምሕፅንታ ቃል ከቅርብ ጥራሕ ይዘለን እምበር መፃናንዒ ክትብሎ ትኽእል ነገር የለን ተስፋይ ዓብይ ስለ ዝኾነ ያውን የለን Thank you. I know حقها ፖለቲከኛንፈላለዩ ፖለቲካል ሳይንስ ገፊሑ ፖለቲከኛታት ካኻሎትዮም ሓዋዊሶም ለዮም ናተይ ኣይኮነን ትኽሳራ ካብቶም ማሕደርቲ ናይ ኤርትራ ዝመጽእ እሞ ሶሪ ንምትንካፍ ኣይኮነና ዶክተር ኣዳነ ይርዳእኒ እዩ ያ ቴንክ ዩ የቀኒየለይ እሞ ሕጂ እውን ናብ ናይ ክኢላ ቁጠባና ክንከይድ ሎመዓልቲ ሰፊሕ ኣርእስቲ እዩ ነይሩ بقطباون سفيح استمرنا تماهرنا بروفيسور منقص نباها حرا يعني لي حمشت نتبتات كالعل بحصر زبالة قداميتي زم أي بحكي تزحزن قداي زخونو أبوتاتهم عديتاتهم بهيوتهم كله زسعنو أبيت مأسرتي بفلاي እዞም ኣርካናት ተጋደልቲ ከምኡውን እቶም ብሓቂ ብሉፃት ጋዜጠኛታት ካልኦት እውን ናይ ኣብ ቤት ማእሰርቲ ዘለዉ ኣብ ስቃይ ዘለዉ እዚ ጥራይ እውን ኣይኮነን ኣነ እንታይ ዝሪኦ እቲ ካልእ ናይ ስነ ኣእምሮዊ ዕንወት ወሪዱና ዘለውን ካብቲ ማእሰርቲ ዘይንእሲ ኣይጎድልን ይኸውን መዓት ሽግር እዩ ዘለና እዚ ኩሉ መንእሰይ እዚ ኩሉ ዝዓብለለ ህዝብና ኣብ ሽግር ወዲቁሉ ዘሎ ንርእሱ ቤት ማእሰርቲ ጌርካ ውሰዱ ብሓቂ ንምዝራብ ስለዚ ንዓቶም ረህዋ ናይ ኩልና ኣስተዋፅኦ ስለ ዝኾነ ረህዋ ንክመፅእ ትምኒተይ ወሰን የብሉን ኣነ ከም ውልቀ ሰብ ድማ መቸስ ብርዒ ካብ ኩናት ይበልዕ ከም ዝበሃል ዝተኻለ መጠን በጣም ንእሽተይ ዓቕምና እውን ኩልና እዞም ተማሂርና ኢና ንብል ከነወፊ ኣለና ብል ካልኣይቲ ምዕባለ ክበሃል ከሎ ኩሉ መዳያዊ እዩ ከምዚ ሕጂ እዞም ክቡራት ብፆት ዝበልዎ ፖለቲካ ምዕባለ ቁጠባዊ ምዕባለ ስነ ኣእምሮዊ ምዕባለ ባህላዊ ምዕባለ ሕጋዊ ምዕባለ ወዘተ እንዳበልና ከም ዝርዝሮ ንኽእል ኢና ስለዚ ነዚ ንሓደ ኣውፂና ኣይኮናን እታ ፍሬምወርክ ወይ ከዓ ኢኮሲስተም ናይ ሓደ ሃገር ኩሉ ዘጣመረ እዩ ኩሉ ይተናኸፍ እዩ ኣብኡ ክንፈልጦ ኣለና ሕጂ እንታይ እዩ ዝብል ንሕና ክንገብሮ ዘለና ክንገብሮ ዳዕልና እምበር ከመይ ከም ዝግበር ከዓ ክንሰርሓሉ ኣለና ክንገብሮ ዘለና ነቲ ህዝብና ነቲ ግራስሩትስ ነቲ ሓፋሽ ህዝብና ዓቕምን ብቕዓትን ነጥርየሉ መንገዲ ነፍሲ ወከፍና ከም ውልቀ ሰባት ከም እኩባት ኣብ ኩሉ ፅላታት ዘለና ኤርትራውያን ክንሰርሓሉ ዝግባአና እዩ ከመይ ንሰርሓሉ ንዝብል ንርእሱ ናቱ ኣወዳድባን ኣሰራርሓን ኣለዎ ኣብኡ ክነጥፍ ኣለና ሓደ ካብኡ ውዳቤ እዚ ስርዓት ዝኸፍአ ነገር ዝፀልኦ ነገር እንተሎ ውዳቤ ክትውደብ ከለካ እንታይ ከም ተምፃኣሉ ፈልጥ እዩ ኣብኡ ኩልና ክንሰርሕ ኣለና ሳልሰይቲ ነዞም ኣብ ደገፍቲ ናይዚ ስርዓት እዚ ዘለዉ ሰባት ዝጣበቑ ዘለዉ ከተሓሳስቦም ዝደሊ ከም ሓደ ኤርትራዊ መጠን በጃኻትኩም ሎሚ ትርኣይዎ ፅባሕ ኣይትርኣይዎ ድሕሪ ፅባሕ ረኣይዎ እንታይ ክትከውን ተዓዲ እቲ ህዝቢ ብፍላይ እቲ ህዝቢ ኤርትራ
ህዝቢ ኤርትራ ቅድሚ ሕጂ ተባታቲኑ እኳ ምናልባት ዝሓለፈ 1000 ዓመት ወይ 500 ዓመት ተሪእናዮ ክንደይ ግዜ ተለዊጡ ህዝቢ ኤርትራ ኣሸጋሪ ዝኾነ ነገር እዛ በፂሓትና ዘላ ከዓ ከምቲ ቀደም ዋልታን ጭማራን ሒዝካ ኣይኮነን ክንደይ ቴክኖሎጂን ብክንደይ ዘሎ እንተና እንድሕሪት ተሪፍና እዛ ዓዲ እዚኣ እዛ ትሪእዋ ዘለኹም ፅብቕቲ ዓዲ እዛ ንሓስበላ ኤርትራ የላን ኣይክትህሉን እያ ኣይክትህሉ ጂኦግራፊካዊ ክትህሉ ትኽእል እያ ግን ንሕና ከም ኤርትራውያን መፀን ብላዕለዋይ ኢድ ወኒና ህዝብና ወኒኑ ንዓ ከም ማሕደር ኣይክእል ከምዚ ናሃርፈሉ ዘሎ ማለት እዩ ራብዓይቲ ክብላ ዝደሊ ድማ እቲ ስርዓት እዚ ስርዓት እዚ ከምቲ ዝበልኮ ዲኤንኤ ኣብኡ እዩ ተረሚሱ ዘሎ እቲ ስርዓት እንታይ ዝደልያ ነገር ከመይ ጌርና ዕድሜና ንነውሕ ከመይ ጌርና ንኣብነት አልአሚን መሐመድ ስዒድ ናይ ህግደፍ ቤት ጽሕፈት ሓላፊ ከምኡውን አብርሃ ካሳ ጀነራል አብርሃ ካሳ ናይ ሃገራዊ ድሕነት ሓላፊ ተዛሪቦም ነይሮም ዝሓለፈ ግዜ ትዘገርም ነገር መንሽሙ እዚ አልአሚን መሐመድ ስዒድ ዝበሎሲ እዚኣ ብባህራን ብከምዝን እዚኦም ቁሩብ ህዝብሲ ከመይ ጌሮም ዝኽሉ ሱዶ እሞ ካብቶም ቁሩብ ህዝብካ ዝያዳ መሊሶም ቁሩብ ስለ ዝኾኑሲ ፅባሕ ንግሆ ብወርቂ ሸሓኒ ጌርካ ንካልኦት መሃቢ ተዓዲ እሱ ዘይርድኦ ዘሎ ሃገር ማለት ህዝቢ ምዃኑ ሃገር ማለት ስርዓት ምዃኑ ሃገር ማለት ስነ ፍልጠት ምዃኑ ሃገር ማለት ክብርታት ምዃኑ ኣብ ዝረስዕዎ ኣብታ ናይ ስርዓት ናይቲ ስርዓት ዲኤንኤ ኣብኣ ጥሒሉ ስለ ዘሎ እሱ ትሽግር እሞ ነዞም ኣሕዋትና በዝኾነ በቲ ብፍላጥ ኮነ ብዘይፍላጥ ነቲ ስርዓት ዝሕግዙ ዘለዉ ሎሚ ረኣይ እሞ ፅባሕካ ረኣይ ድሕሪ ፅባሕካ ረኣይ ኣበይ ዝኸይድ ዘሎ እቲ ነገር ኣበያ ትኸይድ ዘላ እታ ዓለም ኢለ ከተሓሳስቦም ደሊ ኩልና ኤርትራውያን እንተታ ተሓባቢርና ከምዛ ዶክተር ኣዳነ ዝበላ ከም ኢፍሬም ዝበላ ከምኡ ሓደ ሓወይ ሎየር አይ ቲንክ ሶ ዝበላ ልክዕ ሃብታብ ዝበላ እዚኣ ኢና ክንገብር ዘለና ነቲ ህዝብና ዓቕምን ብቕዓትን ነጥርየሉ ሓሙሸይቲ ዝብላ ኣብዚ ዘለና ኩልና ኣብዚ ዘለና ሕጂ ንዘራረብ ዘለና ኩልና ነዚ ሓበሬታዊ ሓይሊ ክንፈጥረሉ ንኽእል መንገዲ ክንፈጥር ኣለና ምዝራብ ጥራይ ዘይኮነ ናብቲ ህዝብና ብኸመይ ንበፅሕ ናብቲ ሓፋሽ ናብቲ ግራስሩትስ እሱ ዓቕምን ሓይልን ዘለዎ ነጥርየሉ በበታ ዓቕምና ጌርና ብፅሑፍ ድዩ ብዘረባ ድዩ ብካልእ ከይሰልከና ናይቲ ህዝብና ንቕሓት ህልና ፍልጠት ኩሉ መዳያዊ ናይ ኣእምሮ ኩን ናይ ፊዚካል ናይ ኣእምሮን ናይ ንዋታውን ክሳይ እንተዳ ማዕቢልናዮ ካብ ህዝቢ ዘምልጥ ነገር የለን እዚ ስርዓቱ ዝውን ኣይከምልጥን እዩ ግን ግዜ ይኸደና ኣሎ ኣሕዋት ይቐኒየለይ ግዜ ይኸደና ኣሎ ስለዚ ክንሰርሕ ኣለና ይቐኒየለይ ወዲየሉ ቴንክ ዩ ፕሮፌሰር መንግስቱ ሃይለ ጎተና ቅድሚ ምውፃኦም ዞም ኣሕዋት ምናልባት ኣባና ፍቃደኛታት እንተኮይኖም ናብቲ ገዛ ሓንቲ ወይ ክልተ ሕቶ ተተፍቅድ ፅቡቕ ነይሩ ምክንያቱ ኩላትና በብዓቕምና ንመሃር ስለ ዘለና ምእንታን እቲ ተሳታፍነት ከዓ ክነረጋግፅ ሓንቲ ወይ ክልተ ዕድል ተትቦም ነቶም ሰማዕትኻ ተኸታተልትኻ እውን ፅቡቕ ምኾነ ወልኪ ይቐነለይ እሞ ያ ዶክተር ሓቅኻ እንዲኻ እታ ታድኣተና ያውዕል ከይንፍርስ ምእንቲ እዚ ገዛና እንቋዕ ፈለጥዎ ክመፁ እዮም ድሕሪ ሕጂ ክመፁናዮም ጥዑም ጥዑም ይዝጥዑመካ እንድሕሪ ሓንሳእ ለሚድካዮ እዚ ገዛና ትምለሶ ኢኻ ሶ ኣነ እውን ድሓስኳ ገለ ንእሽተይ ነገር ክትሰርሓ ዝግባአኒ ኣላ ንዓኣቶም እውን ብውዕል ኢና ምፂናዮም ውዕል እንድሕር ነፍርስ ኮይና ኣይከኣምኑናን እዮም ስለዚ እታ ውዕል ክንሕሉ ምእንቲ ገለ ሶን እዩ ፅባሕ ገለ ናብ ስራሕ ዝኸይድ ናይ ስራሕ ሰሙን እዩ እቲ ግዜ እውን ክነኽብረሎም ይግባአና እዩ ግን ካልእ መዓልቲ ቃልእቲና ክንሰደቡ እሞ ካልእ መዓልቲ ናይ ምሓል ፀገም የለን ከምኡ ክንገብር ኢና እቶም ዘይሓተትኩም ዘለኹም ዕድል ክንህብ እቲ ኢንፋክት ናባኻትኩም ጥራይ ዘይኮነስ ንሕና እውን ሕቶን ኣይወዳእና ኣነ ንርእሰይ ሕቶታት መዓት ነይሩኒ ገዲፈዮ ምስቲ ግዜ ክንከይድ ስለ ዘለና
ካብ ባሕሪ ብጭልፋ ክብሉ ጸኒሖም ካብ ባሕሪ ብጭልፋ ኢና ሓቲትናዮም ሳቶሙን ኣዝዩ ጠቃሚ ኣዝዩ ሓጋዝ እኳ እንተኾነ ዝመለስዎ መልሲ ግን ካብ ባሕሪ ብጭልፋ እዮም ተንቲፎም ሳቶሙን ትሽግርና anyway ንሎም መዓልቲ ድሓን በዚ ክንሓልፎ ኢና ተጻወሩና ተዓገሱና ምናልባት ኣብ መጨረሽታ ኤፍሬማይ ሓወይ ናባኻ ክምለስ እስኻውን ቃልካ ትህብሞ ስታይ ክንገብር ሕራይ thank you ያቀነለይ ጎተና وانتهي خبلانا بتيناي سدرابيت ناي قدات ማለት كلاتنا كوا سدرابيت نينا ግን كم تقدم زبالكو قاعد سدرسي كابمت سدرلا تزبال نتيم بقربا بزغنات بناي سدرهم مالتي بسمات هاجر كلاتنا استخدمنا ولا الدقه ወይ سدرابيتاوي كوناتات ቀጥታ ዋደራዕ ዝወረዶም ተስቃዮም መከረኦም ተዘለዎ ሓልፎ ዘሎ ጓህን ኩሉ ዓይነት ሽግራትን ንዓናም ጓሂና ስቃይና ሽግርና መከራና ምዃኑ ትጓህዮም ጓሂና ልካ ክንትንዖም ዝስምዖም እስከም ዝስምዓና ብኦም ወትሩ ሰላም ከም ዘይነብል ክሕብሮም ይፈቱ በተሓደ ወገን ድማ እቲ እዚኦም ጀጋኑ ቀድመን ድሕረን 18 መስከረም 2001 ነዚ ለውጢ ሰንክ ነዚ ስርዓት ብምቋሞም ግዳያት ዝኾኑ ማለት እዩ ተሓበኑ ኩርዑ ይኽብሎም ዝደሊ ቀደም ጀጋኑ ሕጂውን ጀጋኑ ወትሩ ጀጋኑ ኮይኖም ኣብ ነፍሰ ከፍ ልብና ሓወልቲ ከም ዘቐመጡ ከዘኻኽሮም ፈቱ ማለት እዩ እቲ ዝወልዕዎ ቁልዒ ናይ ለውጢ ድማኒ ባርዕ ኮይኑ ወይ ከዓ ባርዕ ወሊዱ እንሆ ናይ ለውጢ ባና የርኤና ኣሎ ማለት እዩ ስለዚ ክሕቦን የዝደልዮም ማለት እዩ ካልእ ቀፂለ እንታይ ክብል ደሊ ንሕና ነዚ ተወሊዑ ዘሎ ባርዕ ወይ ከዓ እዚ ንሪኦ ዘለና ናይ ለውጢ ባና ናብቲ ዝድለን በቲ ንደልዮን ወይ ከዓ ንብህጎ ንሓልሞ ኣገባብ ምእታን ክፍፀም ንቐፃል ድማ ውሕዝ ኮይኑ ክቕፅል ኩላትና ኤርትራውያን ኣብ ዝበረኸ ናይ ተሓሳስባ ባይታ ክቢልና ሃገርን ህዝብን ዘቐደመ ኣሳታፊ ዝኾነ ኣሰራርሓን ተሓሳስባን ብምህናፅን ብምዕባልን ኣብኡ ክንፀምድ እላቦ ማለት እዩ ካልእ ነዚ ክድርኽ ዝኽእል እንደገና ከም ድጋፍ ወይ ከዓ ውሻል ክኾነ ዝኽእል ነቲ ዝተገብረ ቅያታት ጅግንነት ናይ ኣያታትና ታሪክናን ብምዕቃብ ዝተገብረ ጉድለታት ወይ ከዓ ዘሰክፍ ፍጻመታት እንተደኣ ነይሮም ታሪካዊ ፍጻመታት እዮም ፀቡቕ ሕመቑ ታሪክና እዩ ንዕኡ ክሪቲካሊ ገምጊምና መምሃር ንገብሮ እቲ ተነይትና ናብ ወለዶታት ክነሰጋግሮ ዘለና ድማ መምሃር ኮይኑ ከም ክቡር ባህልታትና እንዳውረስና ተደኣ ኸድና ነቲ ሃገራዊ ጥምረትና ከም ህዝብን ከም ሃገርን ደጋፊ ክኸውን ይኽእል እዩ ማለት ዝብል ዘለኹ ንምንታይ እዩ እዚ ብዙሕ ደሰክፍ ምንቅስቃሳት ወይ ከዓኒ ሓደ በጫቕታ ወይ ሕቕታታት ስለ ንርኢ ማለት እዩ ነዚ ህዝብና ከስተውዕለሉ ግባእ ማለት እዩ ከምዚ ፅቡቕቲ ኦምሲ ብፍርያት ፍለጥ ዝበሃል ትፋእኻ ኣይላሓስኒ ወይ ከዓኒ ታሪክካ ወይ ከዓ ናትካ ጅግንነት ቅያ እንዳሓሰስካ እንዳፀለምካ ታሪክ ክሰርሕ ኣይትኽእልን ኢኻ ስለዚ ነዚ ዝግበር ዘሎ ብዕምቆት ብምርማር ህዝብና ካብቲ ኣፀያፊ ወይ ከዓኒ ሕማቕ ዝኾነ ታሪካዊ ከይዲ ወይ ከዓ መስርሕ ተቆጢቡ ናብቲ ሃገራዊ ዝኾነ ተሓሳስባን መንፈስን ዓሲሉ ወይ ከዓ ርዒሙ ሃገሩን ህዝቡን
ኣብ ምድሓን ግድኡ ክፃወት ክፅውዖ ወይ ከዓ ክንሕፀኖ ፈቱ ቀፂለ ከምዚ ቀዲሙ ዝተባሃለ ካኒ ክፉት ዝኾነ ሃገራዊ ማኣዲ ዘተ ካብ ሕጂ ትሒዝና ክንጅምሮ ንኽእል ኢና እዚ ነቲ ናይ መስርሕ ዕርቅን የቕራብ ምብሃልን ምሻሎ ናብ ምክሳስን ናብ ምውጣጥን ገጽና ወይ ከዓ ናብ ምውጃል ኢድ ምቅስሳር ወይ ከዓ ምውጥዋጥ ገዲፍና ሞርና ምቅራብ ይህን ምሂን ምብሃል ናብ ምልዛብ ገጽና ዝወስደና ነገራት እንተን ጅምርን ከምኡ ዓይነት መንፈስ እንተና ማዕብልን ብሓሸ ኮይኑ ስማዓና ማለት እዩ ስለዚ ኩሉ ግዜ ናብ ውሽጥና ናብ ሃገርና ናብ ህዝብና ክንገብሮ ዝኾነ ሕማቅ ነገራት ዳልዩ ከዓ ኣብ መንጎና ማለት እዩ እንዳገበርና ንስርዓት እዚ ክንቃለሶ ንኽእል ኢና ማለት እዩ ምክንያቱ ዳርጋ ትፍርቅት ስርዓት ባዕሉ ሳላቲ ግስሩጥን ኣዝዩ ፅዩፍ ኣካይዱ ሰሪዑልና ዓሚሙልና ታሪፋትና ዘላ ንሕና ባዕላትና ፍልያትና ወጊድና ይህን ምሂን ምብሃል ኢድ ንኢድ ተታሒዝና ናብቲ ሸቶና ምንፃሪ ማለት እዩ ኣብ መወዳእታ እንታይ ክብል ደሊ ኣብ ዝኾነ እዋን ቅድሚ ሕጂ ኣብዚ ደረጃ እዚ ኣውሪድና ዘሎ እንታይ እዩ ኣብ መድረኻቱ ዓበይቲ ኣያታትና ወይ ከዓኒ ኣቦታትና ኣሕዋትና ነቲ ስርዓት ብምቅዋም ወይ ከዓኒ ዓገብ ብምባሎም በደል ክወርዶም ከሎ ብስርዓት እዚ ብብፆቶም ይኹን በተሓፋሽ ህዝቢ ደገፋ ይረኸቡን ወይ ድማኒ ሆይሉ ህዝቢ ንመሰሎም ኣይተጣበቐን ኣይተዛረበን ክሳብ ኩሉ ነፍሲ ወከፍ ሰብ ክሳብ ናብቲ ኩኺት ናይ ቤቱ ክሳብ ዝመፆ ስቕብል ማለት እዩ እዚ እንታይ እዩ ኣብ ልዕሊ ዝኾነ ሰብ ካልእ ዝፍፀም በደል ኣብ ኣግኡ ኣብ ጊዜኡ እንድሕር ዳ ዓገብ ዘልካያ ናባኻ ክመፀካ ከም ዝኽእል ዘይምግንዛብ ኮይኑ ስማዓን ወይ ከዓ ከምዚ ንስኻ ካብኡስ ኢሜን ዝኾንካ ኮይኑ ስለ ዝስማዓካ እዩ ዝኾኑ እሞ injustice anywhere is just injustice everywhere ወይ ከዓ ኣብ ዝኾነ ቦታ ዝግበር ዘይፍትሓዊ ፍጻመ ኣብ ኩሉ ኣብ ኩሉ ቦታ ዝፍጸም ወይ ከዓኒ ክኽሰት ዝኽእል ዘይፍትሓውነት ወይ ከዓኒ በደል ምዃኑ ክንገንዘብ ግባእና እዚ ናይ ማርቲን ሉተር ኣባሃህላ እዩ ከዓኒ ሕጂ ኣብ ዓድና ብውሕድ ጀመረ በደላትን ግፍዕን ፍትሒ ምስኣን ናሃለን ኩላትና በፂሕናስ ህዝብና ኣደዳ ሞትን ስቅያትን ስደትን ጌርዎ ዳርጋ ናብ ዝተሓተ ደረጃ ወይ ከዓ ናይ ምህላውን ዘይምህላውን ኩነታት ኣብፅሕና ኣሎ እሞ ሕጅም ኣይዓረበን ኣሎ ክንብል በለንበራይ ተኻሕወን ዝበሃል ነዚ ኣስተውዒልና ብስነ ፍልጠታዊ መንገዲ በቲዮም ብፈልጡ ሰባት ክንሰምዖም ኣክንድብ ኣፍና ዝመፀና ኣፍና ዝሃበና እንዳበልናን ናብ ኩሉ ቁርናዓት ፋሕጭን ግራሕ ንብል ብሓሳብን ብጥርናፍን ነቲዮም ፈልጡ ንብሎም ወይ ከዓኒ ዓቕሚ ዘለዎም ኣብ ዓውዱ ክንሰምዖምን ክንክተሎም ዲሲፕሊን የድልየና ኣሎ ማለት እዩ ኣብዚ ቃልሲ የቐኒየለይ ከምኡ ተደኣ ጌርና ኣዝያ ንሕበነላ ንኮርሓላ ንስደደላ ዘይኮነሲ ካልኦት ሰባት ዝዕቆቡላን ክሰርሑ ዲ ክዕቆቡ ዝመፁላ ዓዲ ከም ትኸውን ኣነ ሚእቲ ተኣማማኒ የቐኒየለይ ሕድሪ ጀጋንናን ጎተና ድማኒ ነዚ ዕድመ እዚ ስለ ዝገበርካለይ ንኩልኹም ኣብ ዘለኹም ኣሕዋተይ ድማኒ ዕዱማት ወይ ከዓኒ ኣብ ዘለኹም ፓነልስ ብዙሕ ተማሂረ ካብኻትኩም የቐኒየለይ ብጣዕሚ የመስግን ብርኹ ምሸት ንዓኻትኩም ኣባይኳ ንጎይ ዘሎ ቻው ራይ ንሕና እውን ብወገንና ክነመስግነኩም ብናይ ብዘይቅል ዓለም እዚ ፕሮግራም እዚ ብዙሕ ግዜ ፕሮግራማት ንሰርሕ ኢና ኣብ ሕድሪ ጀጋኑ ከምዚ ዝዓይነቱ ፕሮግራም ግን ኣይለመድናዮን ንመጀመርታ ግዜና እዩ ንመጀመርታ ግዜና ጥራይ ዘይኮነ ከዓ ኩሉ ካትኩም ተማብ ዘለኹም
سومون وند ملأ يلن كاب نعدمكم ناي سلسته ناي كلتا معلتي في الليات يزلو تمقل قالو معلتي نزي ادمزي اخبيركم امونغونا ساسترخب كل بناتي طاقم وحديو I think ابزي جايزي بتي توكل ذا اد منبرناون كنسغن سلازلو حدنتنا حفتي ابزا مدرخ حنسا وصيخي اب كندانا اب كند كلها حقي سلمنا يقدمك نعاون يا ثانك يو سلام حدنتنا مسكين سمع كده درجة وديكم معكم في مسجنات تبقوا معرفين إلوها مجمرتا قرب تحتي أي فوق أهلي أوكي تسمع على كده دمت بأخذ الله تأسمه مرة حكي قتله يا غني أنا ما بحق تبقوا معرفين يرولو مع أنتي بفيسبوكم بزين تبقوا يكاتاتلونا وعلم سبق درجة سبق الكاتاتلو علامه يا غني أنا زنا مجمرتا جزيكم ما يكونن كالأي جزي خامي بسفح غيرنا كنحيزلكم ابزي بدب حدري جاكانو مالتي تساتف تخاطات نسانا بكم يا لا فهم مدرسه alright thank you يا زي حدثنا عند منبر نايزي نسرحوا زلنا حدري جاكانونا بسوشيال ميديا موغوس دكتور موغوس حوي سخاون ابتي خطو ብዙሓቲት ካኻሞ ንዓኻውን ይግባዩ ስኻውን ኣብ መድረኽ ምጻእ ስኻውን በቲ ዝግባእ ጌርካ ተፋን ወልደይ ምእንቲ ሄሎ ዶክተር ኣይሰምዓካን ኣሎ ኦኬ ወፂ ኢሎ ማለት እዩ እሞ ኣነ እውን ኢንፋክት እንታይ ክብል ድደሊ ከም መዛዘሚ ናይዚ ፕሮግራም እዚህ አቢልናዮ ክንዛራረበሉ ዘመሰና ዓውዲ ብርግጽ እዚህ ኣብ ዓድና ኣዝዩ ዝተሃሰ ዓውድታት እዩ እዚ ዓውዲ ፖለቲካ ዓውዲ ሕጊ ዓውዲ ቁጠባ ዓውዲ ማሕበራውን እቲ ስነልቦናውን ዕንወታት እዚ ነዛ ሃገርና ንኽትለምስ ኣብ ዝደላቶ ደረጃ ንኽትበጽሕ ጀስ ቀንዲ ምኽንያት እዩ سو أبو أتوكيرنا استزاربنا له نعوز ملكات سبمويا دلينا زقربنا له قد مخنيات زي كفوس له وزين تفويسه هاجر تفويسها مالتي الناس لأن أمرنا مو كلها هنا تي بمويا نجرنا زمسي بسب مويا نجرنا زمسي أنت ده بكوب تخاتي لنايو أنت ده سعيبنايو أنت ده سريحنا له برجس أب حويتنا إذا هاجر زيا زجبنا ترى نبركتن نسأوتنا لنا مالتيو سلازي I know أخالي كونن إذن لهم معلتي وحديو أب كل ساعات كان دزي عبيتي قدات الإلكا مو أربعة قدات الإلكا ختزار I think زي كلتا معلتا سلسة معلتا الكثير إن بحد إيرونتي قداين مجم كامل ناس لس قدرنايو نزي أقات إمنا زلو بحس أرز بلا ملكا نيشتي قام كنحلفو للناس لس قدرنايو نيشتي نقر أحليفو خون تسفاي قبر نقول لغاتكم باناليستس أبزم سانا زوم سوهم بزيك العالم كمسقنوكم دلي دقاقيمة ننحدكمون بزقات أمز تراهبكم اللهم توم قدم تفلالهم وكي تراهبكم صنحكم زونا راغيبكم الله مو نزع الدل زتقاملو بحنسا اكونكم كار خمهرونا اذا اقات امزي كم صبو اقات امغيكم تتقاملو قبل دلي انا بوغني كل غاتكم عزيز اخبركم يهم كمونغهم بفلاي حبتاب حوي ام بل 20 كلتن عمت غلينا لومي نراخب زلنا تاقوت ليش دني كابتي نايقدم تزاوكو ما نبلش جديد انا بحق بتعم زخبرو حاويو سو كم زيلنا من رخابنا نتبز بروجرام زخاب تعمي زحقوس هبتا بحاوي كل خاطر والله افريماي دك اسكا سويكا يخا كم ساعه 5 ناي نقول جميل كم سنه ابيلكا بروفيسور كوم اون دكتور ون ابعدي بوتسوانا ساعات كني كم زلو خلا نفولطو ስለዚህ ንኩልኻትኩም በሓፈሻ ጀስ
ንዓና ዘይኮነስ ነቲ ሃገር ኣኽቢርኩም ነቲ ዘለናይ ኩነታት ኣሰኪፍኩም ከም ተቃለስቲ መጠን ንህዝብኩም ኣብቲ ዝተደለየ ሰዓት ከምዚ ጌርኩም ክትረድእዎ ምምፃእኩም I think ኤርትራ ዕድለኛ ጥራይ ክብል ዝኽእል ኣነ ምሁራታ ዘይሃድሙላ ምሁራታ ዝሓዝኑላ ሃገር ምዃና እዩ ዝረኣየኒ ብኡ መልክዕ ከዓ ናይ ብሓቂ ከመስግነኩም ደሊ ያ thank you የቀኒለይ I don't know ሃብታም ሓወይንታ ገለ ትብል ፀኒሕካ እሞ يغنيلنا يغنيلنا عندرو يغنيلنا حوات سلام تشاو اوكي منبر بروجرامنا نايزي قدما سنبت كمزي يمثل I know قرب تحطوها زي محداتكم يا حقيو ተሳተፍቲ ክትኮኑ ምኻል እቲ ቀዳማይ ስራሕና ሕድሪ ጀጋንናዩ ግን ከዓ ብቴሌፎን እዩ ክግበር ፀኒሑ ትርክብ እንደገና ከዓ ሓፂር ግዜ እዩ ብቆፀራይ ናምፂናዮም ኣብ ውሽጢ ሓፂር ግዜ ብዙሕ ሕቶታት ኣብ እምሮኹም ክመላለስ ዝኽእል ክምለስ ዝግብኦኻ ካብቲ ናተይ ካብቲ ናይ ካልእ ድሕይል ሕቶታት ኣብ ውሽጥኹም ክነብርን ክህሉን ከም ዝኽእል ይፈልጥ እየ ምንቱ ኸ ካል መዓልቲ በብሓደ ጌርና ክነምፅኦም ኢና ክንዕድሞም ኢና ኣጋይሽና ክኾኑ እዮም ክምህሩና እዮም እሞ ሃሎውን ብወገነይ ብጣዕሚ የመስግነኩም ንዓኻትኩም ነቶም ብፌስቡክን ብፓልቶክን ኮንኩም ነዚ ፕሮግራም ትከታተልዎ ዘለኹም ብቐፃሊ ከመስግነኩም ደሊ ክንሰርሕ ፕሮግራማት ክነቕርብ ጥራይ ዘይኮነ ኣጋይሽ ክነቕርብ ከማን ሓይልና እስኻትኩም ኢኹም መብዛሕትኦም ንረኽቦም ኣጋይሽ ህዝቢ ባዕሉ ዝሕብረና ኣጋይሽ እዮም ስለዚ ብውን ክነመስግነኩም ንደሊ እሞ ንሎም ቀዳማ ሰንበት የቀኒልና ሓውና ብሙሴ ኤፍሬም ብዙሕ ምሂርና ዓንተወይ እዞም ኣርባዕተ ኣሕዋትና እውን በቲ ዘለዎም ሞያ መሰረት ፅቡቕ ፍልጠት ከጨብጡና ኣምስዮም ንዝቕፅል ዘሎ ቀዳማ ሰንበት ብካልእ ተመሳሳሊ ፕሮግራም ኢንፋክት ቀዳማ ሰንበት እውን ናይ ሓዘን እዋን እዩ ናይ ሜዲትራንያን ጥፍኣትና ንዝክረሉ እዋን እዩ ስለዚ ንሓዘን መቸም ብሰላም ይራኽበና እንዳልና ክንፈላለይና ግን ብሓዘን ክንራኸብ ምዃንና ከዓ እንዳሓዘንና ኢና ንፈላለይ እሞ ቴንክ ዩ ሰላም ቅነ ሰላም ምሸት ቻው